ኣብ መፍትሒ ኣትኩር። ፈተና ክገጥመካ ከሎ፣ ብዛዕባ እቲ ፈተናን ኣጋጢሙካ ዘሎ ጸገምን ጥራይ እንተ ሓሲብካ፣ ነቲ ዘሎ ኩነታት ኢኻ ተጋድዶ ዘለኻ። እቲ ኣጋጢሙካ ዘሎ ሽግር ድማ ኣዝዩ ክብእስ ኢኻ ትገብሮ ዘለኻ። እዚ ድማ ሕጊ ተፈጥሮ እዩ። ዝዘራእካዮ ዘርኢ ተባዚሑ ግድነት ዝዕጸድ። ስለዚ፣ ብንግሆኡ ተሲእኻ ብዛዕባ ሽግርካ እንተ ደኣ ትሓስብ ኣለኻ፣ ንዕኡ ኢኻ ትዘርኦ ዘለኻ። ትዘርኦ ዘለኻ ዘርኢ ድማ ተባዚሑ ምምጽኡ ዘይተርፍ እዩ። ስለዚ፣ ኣብ ዘይትደልዮ ዘርኢ ምትኳር ገዲፍካ፣ ኣብቲ ጽባሕ ንግሆ ክትዓጽዶ ትደሊ ዘርኢ ጥራሕ ኣትኩር። ካብዚ ሽግር ትወጸሉ፣ ሽግርካ ትፈትሐሉን ክትዕወተሉ እትኽእል መንገድን ጥበብን ኣብ ምርካብ ዝያዳ ኣትኩር። ሎሚ ካብ ኩሉ ዘጨንቐካ ዘሎ ነገራት መውጽኢ መንገዲ ክትረክብ ኢኻ። እምበኣር፣ ብዝተኻእለና መጠን ኣብ ክንዲ ብዛዕባ ዘጋጥመና ዘሎ ፈተናታትን እዚ ፈተና ካብ ዝፈጥሮም ሽግራትን ምጭናቕ ገዲፍና፣ ኣብ መፍትሒ ንምርካብ ዝሕግዘና ካብ ብዙሕ ሽግራት ፈተናታትን ዝሕልወና ፈጣሪና መፍትሒ ንኽህበና ብምሉእ እምነት ኣብ መፍትሒ ናይ ሽግራትና ትኹረት ብምግባር ናብ ፈጣሪና ንጸጋዕ እሞ ናብ መፍትሒ ንኽመርሐና ድማ ንለምኖ።